سلام زغبكم تخطيطنا كم يتصنحكم بأركس نايز ساعة زي زين حزلكم متألهو مجمرتا جنا أرست زينا إثيوبيا تدقق مزل حتى أفدق بحري سعبينات تنتك مسليو كابي من ناب إسرائيل ستتكوس ميسايلات بحيل بحر أمريكا تخلف زبل زينات حزنا متناكم علينا سناي مكتتال سعبينات إثيوبيا تدقق مزلا حتى أفدق بحري قداي بحرين زمانات التحساسبان بوليتيكا وأجندان مرحت إثيوبيا خوين مسلوح زفلت يخون امبر عبود أتازا حلفة سمون قدامي منستر أبي أحمد أبالات باي توكل تهزب أكيبو أفدق بحرين إثيوبيا قداي اللو مخانو بقرسي أقاميتيو إثيوبيا ناقر قلوت ودبت تخفلو وتأيتات أمن أبوزح مخانو زفلت كوينو زغزي كتبا محلخا أتهاجر نتزوبان ممرحن زقباني يتبلو تران ختتصاوات نزلو علامة كابك أند محنقو مخانيو زيت أغاسات قدامي منستر أزا حتو أبز أوان زمم تسوغن نتوشت بوليتيكا ويخون كتبا قلولاو تهاجر نمتمزاز تلعلى مخانو خمز أمن بوليتيكاوي تنتن مبرق أفريقيا عبد الرحمن سيد أبو هاشم يقلت مخنياتو يبل عبد الرحمن نتأب تهاجر زل قلولا ملس سلازي بلو قدامي منستر أبي أبد تحازقون رؤي دخمتات سلازر أي نابكال قداي كسكاجر زدلي يمثل زبل قمقام كم زلو يقلت أبي يونيفرسيتي أديس أبا بعلم لخر كبسال سايد جرزت نعزلو نقرا قديتا بمتأنو مس حساب أبو هاشم يسمع قداي أفدق بحري أبز أوان ممتو سبات بزعبا كينات محسابا قواريتهم بزعبا قدوما ونقرن نهاجر حد نتكفتر أبزه القداين كتكروخ قبري خليو زبل قمتو يقمت كال مخنيات زبالو دما إثيوبيا كاب زلوا تقامات كتوتس حجون رأسة تأمانت كم زلوا ملأختن متحلافيو سالساينت بدما كاب هاجراو قدايات ناب كبابياون علم لخاون قدايات أنفت نمغيار زعل مخاون كم زخل نقراي تكس توسخي مماقتنت بخاقربن كلو أبو هاشم إثيوبيا مسكول لنقرابا بتا بحفشات صبوق زمدنا يزلوا سلازي كاب مومباسا جميركا مقادشو بربرا جيبوتي عسب مصوعن كسابورت سودان ون ززرقح كساب شدش أماراتيتات ناي متقام عدلالوا سلازي إذا عدل انت خلطات النهلو كم زبالة مجلسي بقدامي منستر كقرب بتناقرات كينات كم واج كرأي خليو يبل أتمل أختي إثيوبيا لعلم 220 مليون حزب زلو عباي هاجر سلازخونت جدا ودب كل والو كبلن كلو على تعمل أختي سدد زلو تحبابيركا ترى كم التقطع ما يكونن إذا دما حدا كنيا صعبين كلو يخليو كبل يبره أتناقرب وجنو إثيوبيا بس حزبي جزيف سراويتن العل دبلوماسيا وتلوان زلو هاجر سلازخونت أفتق بحري لين إلى حتى من العلا نزن هاجرات عابي سقات كم زخوني أمن بتوسخي نقرا جيبوتي مس إثيوبيا زلوا قطبا وركب أزيل علم خان بمملكات انتخنا مدلاي أفدق بحر إثيوبيا نعا عب قطبا سقات كم زس بلا يقلت 700 هاجرا أوتو جيبوتي كاب إثيوبيا نأجرقلوت ودب تخافلو زركبيو أزيم العالم للدمان قطبا وربحات جيبوتي حدقايو إثيوبيا بفلاي مس إرترا دحرتي أبكلتشن 10 وانترس دبس حد صبغ من الرداء ودبات إرترا خدتكم عدلات نيريو نازقن كم زي تتكمت اللون منكست إثيوبيا بزحلف عمت أتكرو أبكال قدعت كم زي تنحن عبد الرحمن يملكت كلتين هاجرات نتتسفاهي بوزن برزم دنا نابكال مدرخ كسغاغرو سلازي كالا جن ابز اوان بقليلو زمدناتات زمحايشن مردا خبصح زكال ايمسلم بمبال سكفتو يغلص اتو نغرا ودب حبرات هاجرات ودبات زلون هاجرات اصوات نزخونا هاجرات افدغ بحرن كخفتا خم زلون يتقس እዚ ግን بفقادتن هاجرات كግበር ከም ዘለዎ يرد بتوسخي اب قرن افريقيا زلو جيوبوليتيكاو ጽلو عب ስለዝኾነ አገዳስነት ቀይሕ ባሕሪ ወይ ህንዳዊ ውቅያኖስ ንቀርن افريقيا ፋይናንሳዊ ጉዳይ ጥራይ ከም ዘይኮነ የመልክቱ ቀዳማይ ሚኒስትር አብይ ኣብ ዘረቡ ዓበይቲ ሃገራት ኣብ ዝኸባቢ መጽን መደበራት ከም ዘቆማ ብምጥቃስ ኢትዮጵያ ንዘለዋ ዕቁር ጸጋታት ሒዛ ሕቶ ከተቀርበሉ ዘይከኣለሉ ምኽንያት ከም ዘየለ ዘለዓለ መስመር ምጉት ዓበይቲ ሃገሩ ከም መበገጽ ገሪዩ ኣቐሚጡ እተን ዓበይቲ ሃገራት ኣብ ዝኸባቢ ዘለዋስ ብስምምዕን ልኡላውነትን ናይተን ሃገራት ተኽቢረንን ዝጥቀማሉ ኣምሳያኡ ዝህቦን ኣለወን ይግባአና ባህርያዊ ደብና ክሳብ ቀይሕ ባህርዩ ዝዓይነቱ ተሪር ቃናታት ሒዝካ ነቕልካ ግን መርዳእ ዝፈጥር ከም ዘይኮነ ኣቡ ሃሽም ይገልጽ ኣተሓዛ ነገራ ከምዚ ዓይነት ኣካይዳ ኣብ ዝተፈላለየ ክፋላት ዓለም ልሙድ ምዃኑ ብምጥቃስ ክልቴን ሃገራት ተገዳስነት እንተሃልይወን ኢትዮጵያ ክትጥቀም ትኽእልያ ድሌት እንተሃልዩ ግን ኣጸጋሚዩ ኢሉ ኢትዮጵያ ኣብ ዓመት 2 ቢልዮን ዶላር ንኽራይ ወደብ ትኸፍል ከም ዘላ ዝጠቐሰ ኣቶ ነገራ በዚ ኩነታት ክትቅጽል ኣይትኽእልን ኢሉ ብዙሕ ህዝቢ ክውስኽ ስለ ዝኾነ ድማ ዓብ ስጋት እዩ ኣብ ርእሲ እዚ ነገራ ብዙሓት ሃገራት ብእማም ቀዳማይ ሚኒስተር ከም ዝሰግኣ ብምግላጽ ኢትዮጵያ ክትህቦ ዝሓሰበቶ ነገራት ግብራውነቱ ዘጠራጥር እዩ ይብል ኣብ ኢትዮ ቴሌኮም ግድብ ህዳሴ ይኹን ገለ ሚእታዊት ብጽሕት ምሃብ ማለት ነተን ሃገራት ዝጠቅም ኣይኮነን ኢትዮጵያ ግን ኣፍ ደገ ባሕሪ እንተረኺባ ዓብ ረብሓያ ትረክብ ዘላ ስለዚ ድሌት ኢትዮጵያ ብግቡእ እንተዘይተታሒዙ ምስ ሶማልያ ጅቡትን ኤርትራን ግጭት ዝፈጥር ክኸውን ይኽእል እዩ ነቲ ከባቢ ናብ ውግእ ክወስደውን ይኽእል እዩ ስለዚ እዚ ዘረባ ንሕጂ ወጥሪ ጥራይ ክፈጥር ዝኽእል ንሶማሊላንድ ግን ይብል ኣቶ ነግራ ነዚ ተጠቂሞም ናጽነቶም ክረኽቡ ስለ ዝኽእሉ ጽቡቕ ዕድላት ከምጽኣሎም ይኽእል እዩ ብኻልእ ወገን ድማ እዚ ናብ ሶማልያ ዘስግእ መልእኽቲ ዘመሓላልፍ እዩ ምክንያቱ ኢትዮጵያ ከም ኢምፓየር እትረኣየሉ ኩነታት ስለ ዝፈጥር ኣቡ ሃሽም ብሓፈሽኡ እዚ ጉዳይ ብፍላይ ኤርትራውያን ብጥርጣረ ክጥምትዎ ግድን እዩ ብምባል ዓብድራሕማን ምክንያቱ ኢትዮጵያ ንጅቡቲ ሓንቲ ክትገብራ ኣይትኽእልን እያ ንሶማልያ እውን ከምኡ እቲ ዘረባ
ተጠቕሊሉ ንኤርትራ ዝነጻጸር ዝመስል ብዮም ድማ ኤርትራውያን ግብረ መልሲ ዝህቡ ዘለው ክብል ኣቐሚጡ ዞባ ቀርኒ ኣፍሪካ ብዘለዎ ጂኦግራፊያዊ ኣቀማምጡ ንዓለም ለኻዊ ንግዲ ኣገዳሲ ዝኾኑ ዓበይቲ መስመራት ሰሜናዊ ህንዳዊ ውቅያኖስ ባሕሪ ሶማልያ ወሽመጥ ዓደንን ቀይሕ ባሕርን ዝርከቦ ቀንዲ ናይቲ ንቀይሕ ባሕሪ ምስ ወሽመጥ ዓደን ዘራኽብ 28 ኪሎ ሜትር ዝንውሓቱ ስትራቴጂያዊ መጻብቦ ባቢኤል መንደብ ዝርከቦ ስፍራ ብምዃኑ ዓይንት ሓያላን ሃገራት ተፈልዩ ኣይፈልጥን ብመንጽር ዝኽረአ ከሎ ተራን ወይ ኣጠማምታ ዘን ሃገራት ኣብዚ ጉዳይ እንታይ ክኸውን ይኽእል ኣተኪሩ ኣብ ሃሽም የብርህ ክልቲአን ሃገራት ዘለዎን ኣህጉራዊ ዝምድናታት ዝተፈላለዩ እዩ ኤርትራ ናብ ሩስያን ቻይናን ብምውጋን ንምዕራብ እትኽንን ክትከውንን ከላ ብኣንጻሩ ኢትዮጵያ ምስ ምዕራብ ንዘለዋ ዝምድናን ረብሓታትን ክትቅጽሉ እያ ትደሊ ኣብዚ ግን ብወገን ምዕራብ ነቲ ቀዳማይ ሚኒስተር ዝደልዮ ከማልኣሉ ክኽተሎን ዘለዎ ፖሊሲታት ከገድድዎ ይኽእሉ እዮም ሓደ ካብኡ ኣንጻር ኤርትራ ደው ክብል ክኸውን ከም ዝኽእል ይግመት በዚ መሰረት ነቲ ኢትዮጵያ ዕብየታ ኣብዚ ዞባ ከተረጋግጽ ወደብ ክህልዎ ኣለዎ ዝብል ኣጀንድኡ ኣብ ምትግባር ንኣብነት ንዓሰብ ብሓይሊ ንክሕዝ ክድግፍዎ ቃል ከኣትውሉን ክደፍዎ ከም ዝኽእሉ ብምምልካት ምዕራባውያን ኣጆኻኢሎሞ ክኸውን ትኽእሉ ከም ዘለውን ከም ሓደ ሲናርዮ ክረአዩ ከም ዝግባእ ይእምት ኣብ ታሪኹ ንዕጭው ዝወሰነ ዝተፈላለየ መግዛእታውን ሓርነታውን ቃልስታት ውግኣት ኣብ መንጎ መንግስታት ከምኡን ነቲ ዝተሓላለኸ ባህላውን ብሄራውን ኣቃውማ ናይቲ ዞባ መሰረት ዝገበረ ውሽጣዊ ግጭታት ከምኡን ምትእታው ሓያላን ሃገራት ተፈልይዎ ዘይፍልጥ ዞባ ቀርኒ ኣፍሪካ ኣብ ዘይርጉእ ኩነታት ጥሜትን ድኽነትን ክነብር ዝገበረ ታሪኻዊ ድሕረ ባይቱ እዩ እዚ ሕጂ እዋን ብወገን ኢትዮጵያ ዝመጽእ ዘሎ ዘረባ ናበይ ክመርሕ ይኽእል ካብተን ኣብዚ ዞባ ወደብ ዘለዎን ሃገራት ሶማልያ ንኣብነት ቱርኪ ይኹን ኢማራት ኣብኡን እግረን ኣንቢረን ስለ ዘለዋ እቲ ሃገር እውን ኣባል ማሕበር ሃገራት ዓረብ ብምዃና ዝከላኸለላ ደገፍ ክትረክብ ትኽእል እያ ጅቡቲ ብዓብዩ ምስ ፈረንሳ ብዘለዋ ኺዳን ትድፈር ሃገር ኣይኮነትን ስለዚ ብቐንዱ እቲ ጉዳይ ናብ ኤርትራ ዝተነጻጸረ ምዃኑ ፍሉጥ እዩ ኣብ መንጎ ኤርትራን ኢትዮጵያን ናብ ግጭት ዝመርሕ ኩነታት ከምጽእ ከም ዝኽእል ወሲኹ የረድእ ይኹን እምበር ዓብዪ ኣሕመድ ብውፅኢታዊ ኩነታት ተዳኺሙ ካብ ዝኾነ እዋን ንላዕሊ ህዝባዊ ደገፍ ሲኢኑ ኣብ ዘለወሉ እዋን ነቲ ሃገር ተመሊሱ ከቢድ ዋጋ ከም ዘኽፍላ ይግመት እንተኾነ ኣብዚ እዋን ካብዞም ኣብ ዞባ ቀርኒ ኣፍሪካ ዘለዎ መንግስታት ብቐሊሉ ኢዱ ክጠውዮ ዝከኣል መንግስቲ ኣብ እዩ ምዕራባውያን ነቲ ኣንጻር ኤርትራ ዘለዎም ኣጠማምታ ድማ ከም ዕድል ክትጥቀመሉ ክፍትን ከም ዝኽእል ሓደ ካብ ምኽንያታት ድርኺት መግለፂ ኣብ ኣሕመድ ምዃኑ የገንዝብ ኣቶ ነግራብ ብወገኑ ኢትዮጵያ ነዚ ኣፍ ደገ ባሕሪ ረኺባ ማለት ኣብቲ ዞባ ከም ፖለቲካዊ ሓይሊ ክትቅልቀል እያ ማለት እዩ እዚ ድማ ነተን ምዕራባውያን ሃገራት ከሐጉሰን ከም ዝኽእል ይእምት ወሲኹ ድማ ኢትዮጵያ ኣብቲ ዞባ ዘለዋ ናይ ባሕሪ ንግድን ተሓይላን ጸጥታ ምሕላው ኣበርክቶ ክትገብርን ክትተሓጋገዝን ትኽእል እያ ኢሉ ብኣንጻሩ ግን እዚ ጉዳይ ግጭት እንተፈጢሩ ኣብቲ ዞባ ካልእ ጸገም ከለዓዕል ስለ ዝኽእል ንምዕራባውያን እውን ስጋኣት ኣለዎም ክብል ወሲኹ ሩስያን ቻይናን ምስ ኤርትራ ዝምስርትኦ ዘለዋ ዝምድና እንታይ ተራ ክህልዎ ይኽእል ብፍላይ ናብ ግጭት እንተዓሪጉ ኣብ ዝብል ነጥቢ ኣብ ሃሽም ኤርትራ ምዘን ሃገራት ዘለዋ ዝምድና ጽቡቕ ዝምዕብል ዘሎ ይኹን እምበር ኣብ ጸጥታን ምክልኻላን ደረጃ ዝበጽሐ ስለ ዘይኮነ ብቐጥታ ዝገብርኦ ነገር ክህሉ ዘሎ ተኽእሎ ትሑት ምዃኑ ይግምግም ነቲ ኣብ ዝሓለፈ ሰሙን ነቲ ቀዳማይ ሚኒስትር ኢትዮጵያ ኣብ ኣሕመድ ሃገሩ ናብ ሓደ ካብቶም ኣብ ዓለም ጽዑቕ መስመራት መራኽብ ዘእንግድ ቀይሕ ባሕሪ ቀጥታዊ ዋንነት ንኽህልዎ ዘቕረቦ ጻውዒት ኤርትራ ሶማልን ጅቡትን ብወግዒ ነጺገን ኣለዋ ካብ የመን ናብ እስራኤል ዝተተኮሰ ሚሳይላት በሓይሊ ባሕሪ ኣሜሪካ ተኸሊፉ ሓንቲ መርከብ ሓይሊ ባሕሪ ኣሜሪካ ካብ የመን ዝተተኮሰ ሚሳይላት ሃሪማ ከም ዘውደቐት ሰበስልጣን ኣሜሪካ ሓቢሮም ኣፈኛ ክፍሊ ምክልኻል ኣሜሪካ ፔንታጎን ኣብ ዝሃቦ ቃል እቲ ብዕጡቓት ሕውቲ ከም ዝተተኮሰ ዝተገልጸ ሚሳይላት ኣብ እስራኤል ንዝርከቡ ዕላማታት ንምህራም ዝዓለመ ክኸውን ይኽእል እዩ ክብል ተዛሪቡ ሓያለ ሰብ ኣልቦ ነፈርቲ እውን ብተመሳሳሊ ኣገባብ ከም ዝበርዓና እቲ ሓበሬታ ይጠቅስ ንርሲ ከተማ ሰንዓን ሰፊሕ ከባቢታት ሰሜን የመንን ተቆጻጺሮም ዝርከቡ ዕጡቓት ሕውቲ ብኢራን ከም ዝድገፉ ይግለጽ ዩኤስኤስ ካርናይስ ዝተባህለት ተመርሒ ጸረ ሚሳይላት ኣጽዋር ዝዓጠቐት ዲስትሮየር ብሓሙስ ኣብ ሰሜናዊ ክፋል ቀይሕ ባሕሪ ኣብ እትንቀሳቐሰሉ ዝነበረት እዋን እዩ እቲ ሚሳይላት ተወንጭፉ ብኻልእ ወገን ኣብ ኢራቅን ሶርያን ዝርከቡ ሓይልታት ኣሜሪካ ኣብ ዝሓለፈ ሒደት መዓልትታት ብተደጋጋሚ መጥቃዕቲ ከም ዝበጽሖም ፔንታጎን ገሊጹ እስራኤል ኣብ ልዕሊ ሓማስ ትወስዶ ዘላ ጸረ መጥቃዕቲ ኣብ ዝሕይለሉ ዘሎ እዋን ዋሽንግተን ካብቶም ብኢራን ዝድገፉ ከም በዓል ህዝቦላህ ዝርከቦም ጉጅለታት ክመጽእ ዝኽእል መጥቃዕቲ ነቂሓ ትከታተል ምህላዋ ይፍለጥ ኣፈኛ ፔንታጎን ብሪጋደር ጀነራል ፓትሪክ ራይደር ከም ዝበሎ ሰለስተ ካብ ምድሪ ዝተተኮሰ ተመራሒ ክሩዝ ሚሳይላት ንሓያለ ድሮናትን በቲ መርከብ ተሃሪሙ ወዲቑ ኣሎ ኣብቲ ኩነታት ዘጋጠመ ጉድኣት ከም ዘየለን እታ መርከብ ዕላማ ከም ዘይነበረትን እቲ ጀነራል ኣመልኪቱ እዞም ሚሳይላትን ድሮናትን እንታይ ዕላማ ከም ዝነበሮም ብርግጽ ክንዛረብ ኣይንኽእልን ግን ካብ የመን ተወንጭፎም መስመር ቀይሕ ባሕሪ ተኸቲሎም ናብ ሰሜን ዘምርሑ ዝነበሩ እዮም ምናልባሽ ንዕላማታት እስራኤል ምህራም ይኸውን ኢሉ ኩነታት ናይቲ መጥቃዕቲ ምርመር ምህላውን ቀጻሊ ክኸውን ከም ዝኽእልን ብሪጋደር ራይደር ኣሚቱ ኣሎ እቲ ዝወሰድናዮ ናይ ምክልኻል ግብረ መልሲ ንዝኾነ ኣብቲ ዞባ ኣንጻር ረብሓታት ኣባላትናን መሻርክትናን ክመጽእ ዝኽእል ስጋኣት እንህቦ እዩ ድማ ኢሉ ካብ ኢራቅ እውን ድሮናትን ሚሳይላትን ሓያለ ሓይልታት ኣሜሪካን ዓለም ለኻዊ መሻርክቶምን ዝርከቦም ማዓስከራት ዕላማ ከም ዝገበሩ ፔንታጎን ሓቢሩ ኣሎ ሓደ ካብቶም ዝተፈጸሙ መጥቃዕትታት ሒደት ወተሃደራት ከም ዘቆሰለ እቲ ሓበሬታ ጠቒሱ ዝተፈላለዩ ዕጡቓት ጉጅለታት ኢራቅ ኣሜሪካ ነቲ እስራኤል ኣንጻር ሓማስ ተካይዶ ዘላ ጸረ መጥቃዕቲ ከይትድግፍ ከጠንቅቑ ጸኒሖም እዮም ኣብ ሶርያ እውን ብረቡዕ
ربع حنت سب ألبو نفاريت درون نحايلتات مكلخال أمريكا بمدبداب قليل مقدأتي أورينا نيرا كال درون دما تهاري موريقا ولكوا انتا قبر ملس كم زوها بحجخ قمت انتا زي كالكو نا أمريكان حايلتات كيدانن نمكلخال زد اللي سقوم تخن وسدينا قبل بريغادر رايدر تنكي والله أمريكا مراخب كينات وتادرات النفرتن زحازة استفلالي وتادرا معسكرات أما أكلاي مبرأ كم زلوا يفلت أبز حلفة سمون كلتا جفراتات عرموشش تسكمت نفرت مرهب مسأستات كلتا شح حوس سماويان ويد مامارين وتادرات موفارا يذكر تخنا زاجت أبقيت كأتو مدب يخون حقنا همزيلا بيت صحفة بريزيدنت وايت هاوس قاليس الله أدلا يخون انت ترخيبوغن تقريبون زلو تادرا وحيلي نرفحتات أمريكا خحلو تدالي الله بتوبلنت مسائلات درونات وانشفهم مستوى اليمناوين عتقات حوتي بإيران زدقف يوم تبهلهم بقربة بتهاجرات نكسنة سعود عربن إمارات عربن كخصصوا زيتن حيوم كاب كل تشحن 14 جميرو دما كأن تواسأت خونات حد يمن كوينهم أنصارتي بسعود زمرح وتهدرو خلان كواجو تصنيحهم أبز حلف ميازيا سعود عرب مسعود عتقات حوتي بقامنت جونت الدوز بللو سمع مقبار زخل زاتن مسلات حدا وجلال أخنا برسقة ما صنعة سديدة من برا يذكر جنرال رايدر أبز حب مجلسي كأن أدهبنا سفح زباو قيت كيولع من رجاج بمبال أتمثالات مسمت قاعد حماس بتحاز مخانوم زرقة نصور حبريتا خمسة ترخبة تزاربو أمباركس خبركم تخطاتلتنا ناي ساعة الزينة ومسانا دونا بزي فتسم حدش زيناتات مكتتال سبسكرايب شير لايك كومنت مقبراي ترسعكم سلام